أمنجو علالاتكم زوم لما أنتي حزل كامت إزلهو زرربات تزوتر نتخوينا ويدما زوم تجبارات زي أتومر يخلات تفلت تخوينكا زاقوا لنستيتي ملو بملء لبا مساخيلن مالتيو وي كم ممارتي حزاتكا تخيد الله أو زخونا جزي زحشة ودي تركب كم تقل إن حسبت تزي خوين الدما كواخات رحبو تقمس لزلو نتتقمي كسب زساخ إلا ولو كسب تقبر الله حبيراتك فقر بزمسل منقدو نمصنح التخيدو زلا ركب ينبر نايما نفكراتك كم زي كونه 100% كرقاقت الكايدلي نجانا لي حدش تزوحنكم قاعدة هنمتصاهم مزي channel زي فراوي ودكم المقلوبات تباهيلو نودات راح استخافت أيو نحردا سبسكرايب كيركم خوينكم كل جزي بزلكم فيديوتات قلوبت بفلتات ويدما بحساب زتهانت فراوي هوت كلوكم تقبلوا لهم مالتيو حز سبسكرايب كبارو نباراتنا تتختاتلت دما كم تلومون داب كومنت قاعد حنمتصاها بمبال لايك بمقبار ونجمروا لي سناي مكتتال متصام الدخا زوم لما عند حزل كامت يزلو حسابات تزارب ويتتقبر تخوينا اي تفكركان قصر حدا فتاري يفلط وي دما غيزي فتحيو تبلكا تخوينا غيزي يفلط تبل تخوينا كل سب ابلبو بزلو تسفايو هيوتو زقصل فراوي هيوت كنجمر كلنا مبزحتينا سبات صباح نغو تاي فطر وي دما فتاري اي ملكتون إلنا زي كونسي ካብ ልብና ብዘሎ ስምዒትን ድሌትን ብዘለና ፍቕሪ ተተርእስና ጽባሕ ከም ዝኸውን ሓቂ ጋህዲ ከም ዝኾነልና ርግጸኛታት ኮይና እንምስርቶ ርክብ ሒዝና ኢና ንቕጽል ፍቕሪ ክልዋ ከሎ ብልባ ሙሉእ ብሙሉእ ትተኣማመን እዚ ናይ ደቂ ኣንስትዮ ባህሪ እዩ ገናፍቲ ናይ ፈለማ እዋን ምርኻብኩም ወይ ድማ ወግዕኹም ንዓኻ ዝሐሸ ስምዒት እንድሕር ደኣ ሃልዋ ኮይኑ ኣርሒቓ ብምጥማት ሓቢርኩም ክሳብ እትነብሩ ولاد كساب زلوكم أبزح حاجة درجة كم تبصحوا رجعنا خوينا تأمامينا إن حسبت اللون كم يزبلع عود زحنا هيوت كم زهلوا بوشتا إن حسبتن إيات تنبر كل جزء نسخات صبوا تسفاك تتزاربا خلخا متزايهم بروح كم زحنا كتوقع خلخا كتتصارر كاس لزيت خل ولا ون كان خونا ينكلن عند حريلاتك قديف كايا كم تخيل ولا ون ويردهم زحنا أطبق أصلت تفلت بس خالتهم متن كتتصاررلو تخللو حسب كل جزء فتاري فلت ويدما صباح كنريو وي جزء فلت اني كمش كم جزء كنريو ان بلت انصار تحسابك تبوشتك تغوا هيروز نبر السمعيت ما يدفق بلا كم زي برد نكون اتقبر قالين استيتي تخوينا زي تدقفك قبل علناتك تسفى زي توسخ تخوينا كم تناتك نايمت أي رئيت سوون تمساسال زخونا ملكتا زيها الليوا إذا قال زيها أي تفكركان أي تدليكان نوح جزيك خونا نزخ الود إيو إلى حسيبا زحزتك أي خون كان مالتيو خلا يدما قام فقري كم زي تردع التمثل تخوينا إذا قال نستيت زي أول أي تفكركان حزبوشت مسمر بزحات اللهم كم زي لياسي صوميو إلى تنتبلوني وي بفقرك نعلل كلناسي نبكالي تزرو ولو انتقللو تبلوني سبات اللهم قال نستيتي زخند زأكل فقر زيت فلتهم بك أما نمود جنجين وايت فلت كاب جزء زيت وص عينت قوار ولا تخون زفكارو تود تخوينو نافقرك على كزاربا خلو نوشتا قلبي زخونا صوم سلا زخونا فقري تزراربن مالت هيكونن ويدما ምንም ስለዘይ ትፈልጥ ወይ ወድ ዝባል ቀሪዋ ስለዘይ ትፈልጥ ናይ ፍቅር ዝኾኑ ቋንቋታት ክትርዳ ኣይትኽእልን ማለት ኣይኮነን መብዛሕትአን ደቂ ኣንስትዮ ተንብልበን ፍቅር ዘይብለን ግን ድማ ከምዚ ብፕሮቶኮል ዝተመልአ ፍቅራዊ ዝምድና ክህልወን ዝደልያ ደቂ ኣንስትዮ ብውሽጠን ስምዒት ስለዘይብለን ዝበልካ ተበልካያ ዝገለጽካ ተገለጽካላ ውሽጥኻ ተንበርኪኹ ብስምዒቱ ጉሂሩ ከም ዘሎ እናተረድእት ናብ ካልእ እያ ወትሮ ተቐይሰካ ምክንያቱ እቲ ሕዝን ስኻ ተውፅኦ ዘለኻ ቃላት ኣድላይ ኣይኮነን ኣይትብህጎን ምንም በቃ ብውሽጣ ዘስካሕክሕ ኣለካ ምሽ እንደውም ዘይተፍቅሮ ሰብ ተኾይንሲ ብፍቕሪ ዓይኒ ክሬካ ከሎ ዋላ እውን ክዛረበካ ከሎ ብፍቕሪ ዓይኒ ስለ ዘይትሪኦ ኩሉ ግዜ ዝቐፈካ ስቕተት ዝብለለይ እንታይ ከም ዝዛረበኒ ዘሎ እናበልካ ንክስልችወካ እዩ ዝገብር ስለዚህ ዛጓለን ሴት እዚያ ከም ፍቁራት ሓቢርና ንቐጽል ይፈትወካ እያ ትፈትወኒ ኢኻ እንዳመለት በአፋ ከምዛ ዓይነት ቃላት ወላውን በተግባራውን
ከምዚ ዝመስል ተግባርና ርኤት ግን ድማ ፍቅራዊ ቃላትካ ክትቕበል ዝኸብዳ ከምዘይ ተረዳውን ኣክቲ ትገብር ቃል ብቃል ዋላ ስቕለይ ትስቕበለኒ ትበለካ ግን ናብ ካልእ ሓሳብ ተቐይሰካ እንድሕር ደኣ ሃልያ ኮይና እዛ ጓል ኣንስተይቲ እዚኣ እውን እኹል ዝኾነ ፍቅሪ ይብላን ኣይትደለይካን ብቁም ነገር ኣይትደለይካን። ሳልሳይ ድማ እታ ፍቅሪ ዘይብላ ጓል ኣንስተይቲ ተርእካ ምልክት ይቕረታ ንምግባር ትጽገም እንተ ኮይና ሕዚ እውን ብውሽጢ ተዛረቡኒ ተኸታተልቲ ኣለኹም ቀሊል ጥፋት ክተጥፍኡ ከለኹም ሲ ብሎክ ጌራትኒ ትብሉኒ ወይ እውን ሃርድ ኮይና ትዛረብ ክበሃል ዘለውን ክበሃል ዘይብሉን ነገር ብግልፂ ዘይትፈልጥ ነውርን ዘይትፈልጥ ኣለካ ምሽ ቀሊል ጥፋት ኣጥፊእኻ ሲ ከምዚ ፍቅራዊ ዝምድና ዘለኩም ትመስሉሉ ዕድል እሞ ይቕረ ብሱሩ ትፈልጠካ ዘይትመስል ማሓዛ ዘይትመስል ኣለካ ምሽ ከምዚ ድህል ተብሎ ንዕቕ ተብሎ ዓይነት ሰበሎ ምሽ ንመጻምድኻ ከይኸደካ ስለትፈርሕ ብፍቅሪ እውን ስለትሪኦ ይትረፍ ሞ ዲስሪስፔክት ክትገብሮ ብክብሪ ተውጉዖ ነገር ኳስ ከይመስሎ ናብልካ ኢኻ ትጥንቀቕ። ጥፍኣት ክተጥፍእ ከለኻ ግን ልዕሊ መጠን ተነሕቐካ ልዕሊ መጠን ተናሽወካ ይቕረታ ንምግባር እውን ብዙሕ ግዜ ዝውስደላ ሶምን ክልተ ሶምን ብሎክ ትገባበሩ መብሊስኩም ድማ ኣንብሎክ ትገባበሩ ዓይነት ሰባት ተኾይንኩም ኣብቲ ሶምን ውሽጢ ወይ ድማ ኣብቲ ነዊሕ ይቕረታ ዘይገበረትልካ ሰዓት ውሽጢ ዝተፈላለዩ ኣማራፅታት እናርአት ስለትጸንሕ እዩ። እዚ ወዲ እዚ ኣየድለየኒ እናበለት ብውሽጣ እናሓሰበት ስለትጸንሕ እዩ። ድሕሪ ብዙሕ ግዜ ሓሲባ ከምዘየዋፃ ዋላ እውን ክትኽእሎ ከምዘይትኽእል ምስ ሓሰበት እያ ትምለሰካ ዘላ ከምዚ ዓይነት ባህሪ ተሊዋ ጓል ኣንስተይቲ ኣይተፍቅርን ዘላ ካብ ልባ ማለት እዩ። ፍቅርን ይቕረታን ኣይልነፃፀሉን ሓቀይ ንተፍቅሮ ሰብ አንድ ዝኣክል ዋላ ክፉእ ኹን ኣብ ተፍቅሮ ሰብ ግን ርህሩህ ኢኻ ትኸውን። እዚ ስምዒት እዚ ፍቅራዊ ስምዒት እዚ ደፋፊእካ ይቕረታ ምግባር ዘይትኽእል ተኾይንካ እኹል ዝኾነ ፍቅራዊ ስምዒት የብልካን ማለት እዩ። ይቕረታ ንምግባር ትጽገም ተኾይና እውን ከምኡ ማለት እዩ። ኣይትደለይካን ክትቐጽል ኣይትደለን። ረብዓይ ድማ ከም ግዴታኻ እትሪኦ ተኾይና ስለተፍቅራ ስለትደልያ ዝተፈላለዩ ነገር ትገብረላ ኢኻ ደስ ክብላ ምእንቲ እናበልካ ማለት እዩ ጽቡቕ ብምሕሳብ ሕዝታ ካብ ልባት ተፍቅር ጓል ኣንስተይቲ እዚ ንኣ ጽቡቕ ክስማዕ ኢልካ ትገብሮ ዘለኻ ነገራት ብምሉኡ ብፍቕሪ ዓይኒ እትሪኦ ኣመስጋኒት ትኸውን ዋላ እውን ኣብ ውሽጣ ዘሎ ስምዒት እናገደደ ጽቡቕ ነገር ንክስማዓ ከተፍቅረካ እዩ ዝገብራ። ዝኾነ ቃል ዝኣተኻላ ነገራት እንድሕር ደኣ ሃልዩ ክገብረለይ ብዝብል ተስፋ እያ ደኣ ትጽበየካ ወይ እውን ተዘይኮይንልካ እውን ክትሕግዘካ እያ ደኣ ትፍትን እምበርሲ ከምዚ ኢልካ ነርካ ኮይኻ ንምንታይ ደኣ ተታለና ኣለካ ምሽ ግዴታኻ ከም ዝኾነ ጽቡቕን ሕማቕን ቃላትን ትዛረበካ ተኾይና ከም መደራደር ነጥቢ ትጥቀመሉ ተኾይና እሙዝ ደኣ ተዘይጌርካለይ ደኣ ሞ ታይለን ምሳኻ ትብለካ ተኾይና በይዚ ወይ ከምዚ ኢለን ብግልፂ እናተዛረባኹም እውን ብግልፂ ዘይርድአኩም ብዙሓት ኣወዳት ኣለኹም ኣይኖም ትፍቅሩ እዩ ከምዚኣ ተዘይጌርካለይ ደኣ ሞ ታይለን ምሳኻ እናተባሃልኩም ከመይ ክተፍቅረኒ ክገብራ ዝብል ሓሳብ ጭንቀት ኣብ ኣእምሮኹም ኣሎ። ንከምዚ ዓይነት ሰብ ብምንም ተኣምር ከፍቅረካ ክትገብሮ ይትኽእልን ኢኻ ብጥቕሚ ዝተኣሳሰረ ልቦና ስለ ዘለዎ ፍቅሪ ዝበሃል ስለ ዘይብላ ብምንም ተኣምር ክትርሕርሐልካ ይትኽእልን ወይ ብፍቅሪ እዩ ዝገብረለይ ዘሎ ግዴቱ ኣይኮነን ኢላ ንክትሓስብ ዘብቅዕ ሞራል የብላን እዩ። ስለዚ እትገብረላ ጽቡቕ ነገር ብምሉኡ ግዴታኻ ከም ዝኾነ ንክትሓስብ ትገብረካ ተኾይና ክትገብረላ ከለኻ እውን ኣመስጋኒት ዘይትኸውን እንድሕር ደኣ ኮይና እዚኣ እውን ፍቅሪ ዘይብላ እያ። እታ ሓምሻይና መወዳእታን ድማ እምነት ዘይብላ ጓል ኣንስተይቲ ፍቅሪ እውን የብላን። ሕዚ ውስን ዝኾነ ናይ ቅንኢ መንፈስ ያው ፍቅሪ ስለ ዘለካ ዝስምዐካ እዩ ማለት ዘፍቀረ ሰብ ኩሉስ ቅንኢ ዝመስል ወይ እውን ከምቲ ምሳይ ዝቀራረቦ ዘሎሲ ምስ ማንም ሰብ ክቐርብ ኣይደለን ኢሉ ዝሓስቦ ሓሳብ ኣሎ ኩላና ዝገጥም እዩ። ካብኡ ሓሊፉ ግን ብጣዕሚ ትፅዓነካ ተኾይና ኣለካ ምሽ ምጥርጣር ዘይኮነሲ ርግፀኛ ትኸውን ሓደ ሰብ እኮ ኣብ ምሽኻ ይብለካ እሞ ኣብዚ ከምዚ ይብል ትብሎ ብድሕሪኡ ንክተረድኦ እዩ ካባኻ ዝፅበ። እቲ ከኣምን ዘይደሊ ወይ ተጠራጣሪ እምነት ዘይብሉ ፍቅሪ ዘይብሉ ሰብ ግን ኢቭን እናረዳእኻዮ ኣይኹንካን ኢሉ ርግፀኛ ኮይኑ እታ ንሱ ዝደለያ ነገር ጥራሕ ንከኣምን ሬዲ ዝኾነ ልቦና ሒዙ ዝመፅእ ኣሎ። ኩሉ ነገር መጠራጠሪ ሓሳብ ከም ዝኾነ እያ ትገብሮ። ምክንያቱ ኣብ መንጎኹም ግጭት ወይ ጎንፂ ተፈጢሩ ክትረሓሓቁ ስለትደሊ ናይ መንቀንያ እኮ ኣይኮነን ግን እምነት የብላን በቃ ከምቲ ምሳይ ዝቐርቦ ዘሎሲ ምስ ኩለና ዋልድ ክቐርብ ኢላ ትሓስብ ወይ እውን ሳውን ብጎን ዝኾነ ነገር ትገብር ትኸውን እሞ ከምቲ ንሳ እምንቲ ዘይኮነቶ ንስኻውን ብናታ ልክዕ ምስ ኩሉ ሰብ ከምናታ ዓይነት ቅርርብ ዝህልወካ ይመስላ። ስለዚ ከምዚ ዓይነት ባህሪ ተሊዋ ጓል ኣንስተይቲ
زملو ما عند نجر كوها حموشة بهارتات فقر زي بالله ويدما بتقمي تأساسره ركب اللومش كم استات قربت كان حرد أخوينا أيو كتنقع كتبلا لك حز تفلالي قال زي كونسي جن لبخا دربي تبلل وركبا يكون مالتيو كسابق زعنيا تخون بزخونه بخالي نجرات فتنا بدحري وشتقها شور مسكونه جن قالوا سنة توسن عند حرت عيمنا خوين لايك بمقبار الرقاق تسليخا سبسكرايب زي قباركم حواتي سبسكرايب قبارو أبقى زال دم خالق حساب حيزالكم كمتس كساب الشعور سلام